برهان ماي حبارالو نوتوعات الزيمة قلتي أبقرينكو ما مقدمتي لبي زخفت ملختي كاب سميع تاينكل كابرنيت نوستل بزي فالالي نتا آخاخر نحاكي نمراحجي أدولي الشو معتوها كفيتا نسب كله تغبس سبسكرايب لايك شير بليز دمتي هزبين الأعلي أدولي الشو نحابار نغدم سلام زي خبركم تخاطرتي أدولي شو كما يتخونو سلام كتلو نايوتو تيميتيو مساخم زلوكو حاوهم حبتمي لومي بزعبا كاب حمام أوتيزم وسيوم أبدحان زقون كناتات زركبو حدا من إساي كم لما حدا ولادي مسكر زهوينا كنزارب إذا دمان تايو بحكايم وعندما بتوم سبيشاليست زبحالو دقهم كزاربو كم زي كلو سب كلاليو كم زي كلو نورمال كونو كم زي كلو نجيرهم مم تسفى أوريت أمم أتوم ولد دقن تسفى خي أورسو سلست قالسو عوض زبصحو سمعنا من مالسمو نبتنا تيريتو خبيه. Son approche avec les autres, sa relation avec les autres. Social, tu dis. Socialement, Okay. il parlait pas beaucoup. Il connaissait pas les prénoms de ses copains de classe. Et il était dans son coin. Enfin voilà. Enfin, donc je prends rendez-vous suite à ce que me dit sa maîtresse, et on va dans le cabinet spécialiste de l'autisme de Bilbao à l'époque. À Bilbao. Et donc Moi, si j'avais pas eu ma mère, je m'en serais jamais tiré. Et si vous n'aviez pas eu votre mère, vous seriez où aujourd'hui? Je serais à l'asile, je serais enfermé quelque part. C'est l'amour de votre mère qui vous a sauvé, dites-vous? C'est l'amour de ma mère qui m'a sauvé, absolument. À force de remarques et de remarques, elle a un jour À force réussi. de remarques, de stimulation, et puis ensuite, il a fallu que je me batte aussi. Il a fallu aussi que je me sauve moi-même. Mais c'est elle qui m'a mis sur cette voie-là. Tu penses que c'est quoi la méthode par laquelle tu as été guéri? Eh bien, c'est ma mère qui s'est beaucoup occupée de moi. كم زي كتسمعوهم زصناحهم زوم كلت سبات اتحاد بعلو اوتيزم زنبريو اتحاد دما ولدو اوتيزم زنبره مسكر كابز حمام زكم زحاويو كبيوم مزيوم زلو اجي ابزنها حبرتسب ببزحي كتريوم كلها ثم اوتيزم زلوهم قلعو مسدقخا كصوت كله ثم سدرا بيت بتعميهم زربشو عندما زربصو بتدغاغامي سكفتا سلازلوهم زخونه جيجا خغبر كله قلعس كلهم جيجاتات يغبريهم حجيسوم جيجا خغبر كله تقلعا كمز صغم سلازلوو قاي كمز سلازخونه قاي እና ቮሊዩም ዝዛረቡ ማለት ስለዚህ አውሽጦም አንኬት ወይንደማ ስጋት ከምዘለዎም ዘርኢ ነገር ትርኢሃ ሕጂ እዞም ሰባት እዚኦም ደቆም በዝሕማ መዚ ከምስተለኽፉ በትናቶም ዶክተር ክሕበሮም ከሎ ኣዝዩ ከቢድ ዝኾነ ግዜ ይሕልፉ ነይሮም እዚ ማለት እቶም ሓካይም ናይዞም ክልተ ፋሚሊ እንድሕርኢናዮም ካብዚ ኦቲዝም ሓውዮም ዘለዎ ብዝሕጂ እዋን ደቆም ክላልዩ ከምዘይክእሉ ክዛረቡ ከምዘይክእሉ ምስ ሰባት ኖርማል ዝኾነ ሪሌሽን ክህልዎም ከምዘይክእል እዮም ሓቢሮሞም ቶም ስድራ ቤት ድማ እዚ ምስ ሰማዓኻ ሓደ ወላዲ ኮይንካ ኣዝዩ ከቢድ ከም ዝኾነ ኩላህና ንፈልጦ ኢና ማለት እዩ ስለዚ እዞም በዚ ኦቲዝም ተለኺፎም ዘለዉ ደቅኹም ወይ ድማ ሓቢቦም ዘለዉ እንድሕር ተቃሊስኩም እንድሕር ፅዒርኩም ክሓዊኹም ዝኽእሉ ኣብነት ዝኾኑ ሰባት ማለት እዩ እቲ መንእሰይ ከምኡ እውን ቶም ወለዲ ኣብነታውያን ኮይኖም ንዓና ከም መምሃሪ ክኾኑና መፅኦም ኣለዎ ማለት እዩ እቲ ቀንዲ ሕጂ ካብዞም ክልተ እዚኦም ከም ዝሰማዕና ያስተምሃርና እንታይ እዩ ናይ ስድራ ቤት ናይቶም ኣብ ከባቢ እዞም ቆልዑ ዘለዉ ሰባት ኣዝዮም ኣገደስቲዮም ካብ ፀገም እዚ ክወፁ እቲ መጀመርያ ዝዛረብ ዝነበረ ሰብኣይ እንድሕር ርኢናዮ ሕጂ ወዲ 30 ዓመት ኮይኑ ኣሎ እቲ ቀንዲ ካብዚ ሕማም እዚ ከውፅኦ ዝኸኣለ ናይ ኣዲኡ ቃልሲ እዩ ናይ ኣዲኡ ፃዕሪ እዩ ኣደይ ንዓይ እንተዘይትሕግዘኒ
ኣብ ጎነይ ኮይና እዚ ዘለኽዎ መንገዲ እንተዘይትሕዘኒ ነይራ ከምቶም ዝበዝሑ ኣብ ፈረንሳ ዝርከቡ ኦቲዝም ኣብ እንዳፅሉላት መሃለኹ ወይ ድማ እንዳሕሙማት መሃለኹ ኢሉ ማለት እዩ ሕጂ ብዛዕባ ኣዲኡ ክዛረብ ከሎ ክገልጾ ከሎ እንድሕር ናይ ሓደ ብሓደ እንታይ ዝብል ነይሩ ኣዲኡ እቲ ሕማምቲ ኣለዎ ወድኺ ከላለኪ ክእልኒ እዩ ክዛረበኪ ክእልኒ እዩ ክዕለለኪ ኣይክእልኒ እናበሉ ተመሓካይ ምስ ነገርዎ ኣይተቐበለቶም እቲ ነገርሲ ፅዒራ ነዚ ወዳ ክትሕውዮ ክንትኽእል ኣሚና እያ ተበጊሳ በዚ መሰረት ድማ እንታይ ዝብል ዘሎ እዛ ኣደ እዚኣ ንስርሓ ገዲፋ ንቤተሰባ ገዲፋ ንቐረብታ ገዲፋ ንኩሉ ነገር ምሕዝነት እርክነት ኩሉ ነገር ገዲፋ ኣብቲ ወዳ ረኺብዎ ዘሎ ፀገም ንዕኡ መፍትሒ ንምርካብ እያ ነዊሕ ተጓዒዛ ወይ ድማ ኩሉ ዝነበራ ገዲፋ ምስ ወዳ መሪፃ ማለት እዩ ኣብዚ ዝገበረቶ ፃዕሪ ድማ እቲ ወዳ እሳ ክሳብ ወዳ 14 ክሳብ ወዳ 15 ዓመት ዝኸውን ትስዕቦ ነይራ ኩሉ ግዜ ትሕግዞ ነይራ እቲ ዝተዛረበሉ ግዜ ግን ኣብ ወዳ 11 ዓመት እዩ ወዳ 11 ዓመት ኮይኑ ክዛረብ ምስ ጀመረ ቀስ ብቀስ ነቲ ነገራት ስለ ዝተረድኦ ድማ ካብቲ ኦቲዝም ክወፅእ ክኢሉ ስለዚ እዚ ሕማም እዚ ብዙሓት ሰባት ኣይሓውን እዩ ኦቲዝም ክዕረይ ክእልኒ እዩ እናበልኩም ብዙሓት መንእሰያት ንኻልኦት ትካላት ወይ ድማ ማሕበራት ናይዞም ከምዚ ዓይነት ፀገም ዘለዉ ትህብዎም ኣለኹም ግን እዚ መፍትሒ ክኾኖም ኣይክእልኒ እዛ ኣደ ዝገበረቶ ፃዕሪ ውሉዳ ማለት ህይወት ኣለካ ስራሕ ኣለካ ቤተሰብ ኣለካ ዕርክነት ኣለካ ኩሉ ነገራት ክደልያ ግን ካብ ውላድ ዝዓቢ ነገር ከምዘየለ እዛ ኣደ እዚኣሲ እዚ ውሉዳ ሕጂ ኣብ ማስ ሚድያ ወፅዩ ኣብ ዓበይቲ ቴሌቪዥን ወፅዩ ከምዚ ኢሉ ክዛረብ ከሎ ከመስግና ከሎ እቲ ዝገበረቶ ስራሕ ፍረ ክትሪእሉ ከላ ማዕረ ክንደይ ደስታ ተሰሚዕዋ ምናልባት ኣብቲ ግዜ እቲ ብግዝያዊ ደስታ ወይ ድማ ብግዝያዊ ረብሓ ምስ መሓዙታ ፈቀዶ እንዳባራት ፈቀዶ እንዳሻሂታት ፈቀዶ ክስሕቅ ክትፃወት ወዳ ነቶም ኢንስቲትዩሽን ሂባቶም ነይራ እንትትኸውን ነቶም ከምዚ ዓይነት ፀገም ዘለዎም ሰባት ዝኣልዩ ሂባቶም ነይራ ተዝኸውን ሕጂ እዚ መንእሰይ እዚ ኣብዚ ደረጃ እዚ ኣይምስ በፅሐን ማለት እዩ ኣብ መወዳእታ እቲ ጋዜጠኛ ነዚ መንእሰይ ዝሓተቶ ሕቶ ነይራ እሳ ድማ እንታይ ትብል ካብቲ ኦቲዝም ዝበሃል ሓዊኻ ቶታል ጠፊኢልካ እዩ ገለ ኢልዎ እሱ ዝበሎ እንታይ እዩ እቲ ኦቲዝም ዝበሃል ክሓዊ ቶታል እሞ ኣይክእልኒ እዩ ግን ንሕና እንድሕር ሓንሳብ እቲ መንገዲ ድሕር ተረዲእና ከመይ ጌርና ምስ ሰባት ኣዳፕት ንገብር ከመይ ጌርና ክንሓብኦ ንኽእል እቲ ዝበዝሐ ሰብ መሳርሕቱ ይኹኑ መማሃርቱ ይኹኑ ካልኦት ዝተፈላለዩ ሰባት እቲ እሱ ዘለዎ ሕማም ካብቲ ሕማም እሱ ሕማም ከም ዘለዎስ ኣይፈልጡን እዮም ኢሉ ማለት እዩ ስለዚ ሪኢኹም ማዕረ ክንደይ እቲ ሕማም ከቢድ ምዃኑ ግን ኣብ መወዳእታ እንድሕር ነቲ ቆልዓ ከተረድኦ ትኽኢልካ እቲ ሲስተም መንገዲ ከተትሕዞ እንድሕር ክኢልካ ኣብ መወዳእታ ኣብ ዓብ ዓወት ከም ትወድቕ እዩ ዝነግረና ዘሎ እዞም ኣቦ ድማ እዞም ካልኣይቲ ቪድዮ ዝሰማዕና እያ እዚ ኣቦ እንታይ ዝብል ዘሎ በቃ ውሉዱ ከምኡ እዩ ማለት እዩ ንመጀመርያ ግዜ እቶም ሓካይምሲ ተስፋ ቆሪፆሞም ከም ዝነበሩ ውሉዶም ክዛረብ ከም ዘይክእል ይሕዋቱ ክፈልጥ ከም ዘይክእል ስድራ ቤቱ ክፈልጥ ከም ዘይክእል ኩሉ ነገራት ኢሎሞ ማለት እዩ ኣብ መወዳእታ እዚ ኣቦ ኣብ ክሽነ ከሎ መግቢ እንዳዳለወ ዲ ካልእ እንዳገበረ እዚ ውሉዱ እዚ መፅኡ እንታይ ኢልዎ ባባ ፀሚኤ ኢልዎ ማለት እዩ ሕጂ እቲ ወላዲ ንነዊሕ ን7 ዓመት ክፅበዩ ዝፀንሐ ቃል ንመጀመርያ ግዜ ቃል ንምውፅኡ ዓብ ነገር ይንዖ ኣዝዩ ድማ ከም ዝተሓጎሰ ገሊፁ እሱ ጥራይ ዘይኮነ ዳሓራይ እቲ ቆልዓ ሓንሳብ ኣፍ ምስ ከፈተ እቶም ወለዱ ከም ሕሙም ከም ገለ ኢሎም ይርእይዎ ስለ ዘይነበሩ የዘራርቦ ብተደጋጋሚ ይገልፅሉ ስለ ዝነበሩ ዓብ ሓገዝ ከይብዎ ማለት እዩ ኣብዚ ድማ እቲ መንእሰይ ካብቲ ዝነበረ ኣፉ ዕፁ ዝነበረ ስድርኡ ክፈልጥ ዘይክእል
يحوات خفل زي كأن إلهم زنجرهم حكايم كابز كله زي رحيقه لومي كصحف كنبب كصعوت كل نجارات كجبر ترى مالتي بفلا يدماتي أبون تايزون نيرو أبتمجمرة قال زوج قالوا سي حسب قال مسوسة بقى بزح يصقمهم ولا كصحف ولا كنبب مالتي أيكون كصحف كنبب النورمال كزاربسي ولا ون بلاغ يجبر نيرو استفعل عليه مسح زخونه مسقات زخونه قالات እናውፀ مسدرو يزرارب كم زنبري قليسو وزلو سلازي أنا كبلو زدلي أبنهانا حبرة السب أزيو حدقنيا زخونه من إسيالو حجي اتي كرود أزلنا اتنهانا حبرة السب أفلوطو زي مهلاوي دامبر نعخا خاسي كايلو ويندما نتوم كمز عينة قول عزلوكم كهاسيهم إلو ما يكون نزاربو وكل أخمزي نحجزهم زلنا نتابعهم زلنا جلس لازمسلنا استفعل عليه كارات نقبر ما جلت كيد كدو كم زجير كدو أبتي رئيس زلوا سراح دخام هني أوتيس الحرفين طلعة بزحين كاسقاس ويندما بزحي تهرارن كاب أخف اللي عيدلن كاب ولد دخف اللي عيدلن بزح سكمات يمزحلفو زس لزخنا نحنا توم ملأسيات توم ولدي زخونه مخر كنركب كلنا وعندما اكزامبل كنركب كلنا كنحبرهم كنزاراربهم نخلينا كابو وصاي جن زيل بفلاي دما دقنا مزوم قلعزم نخيصاوت كلكلهم يبلان زي ازيو نتي حبرتسب بفلاي دما نتقلع ابها سياس لزونه اوتيزم تلاقاب حمام ايكونن مسኦም ስለስተጻወተ ደቅና ከምኦም ይኮነ ማለት አይኮነን ስለዚ ኩሉ ግዜ ክንተሓጋገዝ ከምኡ ካብ ሓሊፍና ከማሲ ነዛ ሓደ መዓልቲ እስከነብርያ ሓደ መዓልቲ እስከንድግፋ እናበልናውን ክንተሓጋገዝ ይግባአና ዳንበር ሕማቅ ቃላት እንደሃብና ንደቅና ምዞም ቆልዑ እዚኦም ከይጻወቱ እንዳኸልከልና ክንከይድ የብልናን ባህል ክሳብ መወዳእታ ነዛ ቪድዮ ስለዝረኣኹማ ልቢ እናመስገንኩ ናይ ሎሚ ዝነበረና መደብ ኣብዚ ወዲእና ኣለና ብኻልእ ቪድዮ ክሳብ ንራኸብ ሰላም سبسكرايب شير لايك كومنت